እዞም ሰላማት። ሃይ። ሃሎ። ሃሎ፣ ሃሎ፣ ሃሎ። ንኹናት ኣይትዳለዉ። ኣቱም ሰባት ግደፉ። ኣንቱም ግደፉ። ደቂ ዕቡይቡይ። ተበሪሁና ኣይኮነን ዝናፈሰና። ፈቖዶ በረኻ፣ ፈቖዶ ሽንጥሮ። ዓርካ ሰላማት ኣሕዋት፣ ሰላማት። ኣይጠዓመናን እወ ኩርኳሕ መንጠራቕሮ። ምእንቲ ሰላም ግን፣ ምእንቲ ነጻነት፣ ምእንቲ ሰላም ግን፣ ኣይግድና ቅሳነት። ወይልኡ ጸላሚ ኣብ ሰንኮፍ ረገጸ። ወይልኡ ጸላሚ ኣብ ሰንኮፍ ረገጸ። ብሎሚ እዋን ናጽነት ዘይመረጸ። ናጽነት ዘይመረጸ። ሰላም ተዌ፣ ሰላም ሰኑ፣ ተዌ፣ ኤቭሪባዲ። መቐረት ስድራ ቤት ጥዑም ከይጸገብና፣ ብሕሽና ኣይኮነን በረኻ ወጺና። መቐረት ስድራ ቤት ጥዑም ከይጸገብና፣ ተበሪህና ኣይኮነን በረኻ ወጺና። ብመከራ እዋን መዓልታት ትዝነት ኣይተበለጥናሉን ተጎሪሽና ህይወት። ኣታ ስምዑ፣ ታ፣ ታ። ምእንቲ ነጻነት፣ ምእንቲ ሰላም ግን፣ ምእንቲ ቅሳነት። ገዲፍናዮ ኣለና ክሳብ መስዋእትነት። ስምዑና እንዶ ክነግረኩም። ሰላማት እሞ ደቂ ዓበይቲ ኩልኹም ክቡራት ኣሕዋት ኣብ መስመር ዘለኹም። ብፍላይ፣ ብፍላይ ብገድልን ብመስዋእትን ብገለመለን በራዕራዕ ጠራዕራዕ ትብሉ ዘለኹም። ኣነ ዝገርመኒ፣ ዓባይ ነገር ትገርመኒ ኣላ። መስዋእቲ ዘመክሐኩም፣ ሞት ዘመክሐኩም ተኾይኑ፣ ኣብ ዝኾነ ኣብዞም ናይ ቀደም ገድሊ ዝነበሩ ስነ ጥበበኛታት ናይቲ መስዋእቲ፣ ናይቲ ሞት ገለ ኣመሓላሊፈልኩም እዮም። ሕጂ፣ እቲ ሞትን እቲ መስዋእትን ሲ ንምንታይ? ሕጂ ከኣስ ትፍክሩ ኣለኹም። ኣነ ዝገርመኒ እቲ ውግእ ኲናትስ ትፍክሩሉ፣ ትምክሕሉ ገለ በቃ። ውይ፣ ኣብዚኣ ሓንቲ ነገር ረሲዐ ኣለኹ። በሉ ጽንሑ፣ ጽንሑ፣ ጽንሑ። ኩልኽን ተጋዳላይ ስዉእ ገለ መለ ትብሉ፣ ብፍላይ ደቂ ስዉኣትክን ገለኽን፣ ብፍላይ፣ ብፍላይ እቲ ወዲ ስዉእ እሞ ተጋዳላይ ኣቦይ፣ ተጋዳላይ ተሓትነይ ኣደይ ስውእቲ ገለ ትብሉሲ፣ እምበርከ ናይቲ ወለድኹም መስዋእቲ ትፈልጥዎ ዲኹም? ዋ፣ ስምዑኒ እንዶ፣ ዘለኣለምኩም ክትሞቱ ዲኹም ተፈጢርኩም ኤርትራውያን? ስቕ ኢልኩም ንመሬት፣ ንዘይትነብሩሉ መሬት፣ ንዘይትኸብሩሉ መሬት፣ ጥራሕ ኣብ መልሓስኩም ባሕርን ምድርን ትስእሉ። ኣብታ መልሓስኩም ባሕርን ምድርን ካርታ ኤርትራን ትስእልዋ። ኣብታ መልሓስኩም እኮ ኢኹም። ካሊእ ኣብ ልብኹም ከኣ ወላ ሓንቲ ዘይብልኩም ምዉታት፣ ንኹናት ትዳለው። በቃ ብሕልናኹምሲ ጸላኢ ናትኩም ናይቲ ህዝቢ ጸላኢ ኣብ ክንዲ ተለልዩ ህዝባዊ ግንባር ዝፈጠረልኩም ጸላኢ ወላ ደንበ ፍትሒ ዘለኹም እኪኹም ተቃወምቲ በቃ መሪሩና ገለ ኢልኩም ኣንጻር ሻዕብያ ኣንጻር እቲ ስርዓት ተላዒልኩም ዘለኹምሲ፣ ዝኾነ ወረ ይኹን ደሓን ወረ ንበሎ ወላ ኣብ ወረ እኮ ሰብ ትዕዘቡ ኢኻ። ኣብዛ ለንቀነ ክልተ ሰለስተ መዓልቲ ሱዳን ዶ ግብፂ ገለ ክበሃል ከሎስ ባዕሉ ይፈልጥ ሻዕብያ ኣነ ከዓ ክኸይድ። ኣብ ምንታይ ኩናት ኢኻ ኩሉ ግዜ ሲ እንታይ ሓደ መንግስቲ ዘምፀልካ ፀላኢ ድዩ ንዓኻ ፀላኢኻ? ህዝቢ እንዲኻ ኣይተላልን ፀላኢኻ ስኻ? ኣይተላልን። ኣታ እንታይ ዓይነት ደንቆሮ ህዝቢ ኢኹም? ኣይተላልዩን ፀላኢኹም? እዚ መንግስቲ እዚ ምዘን ዝተላብዖ ክትላብዑ። ዋ፣ ምስ ሱዳን ደኣ እሞ ንሲ ቅድሚ ሕጂስ ሓምሻይ ዙርያ ኣብ ሱዳን እንድዮም ተወዲኦም። ምስ ሱዳን እኮ ተዋጊእኹም ነርኩም ኢኹም። እሱ ስለ ተዓረቐ ከዓኒ ተዓሪቕኩም። ሕጂ ከኣ ንሱ ስለ ተዃረየ ተዃሪኹም። እንታይ ዓይነት ህዝቢ ኢኹም ንስኹም? እንታይ ዓይነት ፍሊት እዩ ስፕሬይ ገይሩልኩም ኣብቲ ርእስኹም? እንታይ ዓይነት ፍሊት ገይሩ እዩ ጪዝ ኣቢሉልኩም? ሕጂ ኸኣ ምስ ኢትዮጵያ ተባኢሱ፣ ንሱ ተባኢስኩም ነይርኩም፣ ደሓር ከኣ ሕዋይ ገለ፣ እንታይ ዓይነት ርእሲ እዩ ዘለኩም? ኣነ ዝገርመኒ ሲ፣ ንሱ ዝፈጠረልኩም ጸላኢኹም፣ ኣታ ንሱ ምስ ኩሉ እዩ ተላቢዑ። ኣታ ጎረባብቲ ዘለኹም ሰባት ሲ፣ ምስ እንዳ ሻዕብያ ዘይተዋግአት እስኪ እከለላ በሉ፣ ዘይተላኸፈት። በቃ ሓይሊ ዘለኩም እዩ ዝመስለኩም፣ ምዉታት። እንታይ ሓይሊ ኣለኩም ንስኹም? ንሞት ኣይትፈርሕዋን። በቃ ንሞት ዘይፈርሕ ሰብ ከኣሲ ንነብሱ ዝጸልኣ ሰብ እዩ። ትፈልጡ ዲኹም? ስቕ ኢሉ ናብ ሞት ዝጎይ፣ ቶግ መምስ በለ ናብ ድፋዕ፣ ናብ በረኻ ገለ ዝጎይ፣ ናይ ሕልና ጸገም ዘለዎ ሰብ እዩ። በቃ ኲናት ተኹሲ ሰሚዑ ናብ ግንባር ዝጎይ፣ ተኹሲ ሰሚዑ ክዋጋእ ዝብል ዘይሓትት ህዝቢ። ንምንታይ ኢና ኣብዚ ኲናት እዚ ዘለና? ንምንታይ? ናይ ወያነን ሻዕብያን ከማን ኣይሓተትካን ኣይተመለሰልካን። ኣታ ናይ ደርግስ ሕራይ ሽም ኣሎ። ወድ መሓሩ ዘሚቶሞ ዓዲ ናጽነት ክነውጽእ ባንዴራ ክንመልስ ሽም ኣለዋ። ካሊእ ይትረፍ ሽም ኣለዋ። ናይ ወያነን ሻዕብያን ሕቶ ዘይተመለሰልካስ ካሊእ ጸላእኻ ትውስኽ። እዞም ወያነን ሻዕብያን ዘወድእዎ ህዝቢ ዘይተመለሰልኩም ካሊእ ብውግእ ትዛረቡ። ብዛዕባ ካሊእ ውግእ፣ ብዛዕባ ካሊእ ጸላኢ። እዞም ክልተ መንግስቲ ዘወድእዎ ህዝቢ ከማን ሓንቲ መልሲ፣ ኣዕጋቢት መልሲ ኣይተመለሰትልኩምን። ኣዕጋቢት። ሳክት ዶ ሽንጣር ምንጣር፣ መለስን ኢሳያስን ከምዚ ሚስጣር ነይርዎም። ሽንጣር ሽንጣር ነበረ ያ ነበረ፣ ሕንቅል ሕንቅሊተይ ጥራሕ ገይሮም መሊሶምልኩም። እምበር ተኾስቲርክን ኢትዮጵያኽንን ኤርትራኽንን ክንደይ መናእሰይክን ከም ቆጽሊ ረጊፎም። ካብ ኣብ መንጎ 98ን 2000ን ኣብ 2 ዓመት ውሽጢ ህዝቢ ኢትዮጵያን ህዝቢ ኤርትራን ከም ቆጽሊ ረጊፉ። ቆጽሊ ትፈልጡ ዲኹም? ረጊፉ። ኣይሰብን። ሰብ ኣይኮነን እቲ ሽዑ ዝረገፈ። Within 2 years እዚ ኩሉ over 200,000 people ንሳክት ትርጉም ዘይብሉ ኩናት ሓሊፉ። ትርጉም ዘይብሉ ኩናት፣ ሽም ዘይብሉ ኣብ ታሪኽካ ዘሕፍር። ወላ ሓንቲ ሽም ኣይትህብዎን ኢኹም። ስቕ ኢልኩም መመኽነይታ ክትህቡ ኢኹም። ኦ፣ ከምዚ ወያነ በዚ መጺኦምና፣ ሻዕብያ ኸኣ ወያነ ብዓሰብ መጺኡ፣ ወያነ ኸኣ እንታይ ይብል? ኢሳያስ ብኸምዚ ገይሩ፣ ገለ፣ ሻዕብያ እንታይ ይብል? በቃ የመኽንዩልኩም። በቲ ህዝቢ ኢትዮጵያ ብወያነ ይዛረብ፣ በቲ ህዝቢ ኤርትራ ብሻዕብያ ይምስክር፣ ክልቲኦም ይመሳኸሩ። ናይዞም ክልተ መንግስቲ ገበን እንታይ እዩ ከይፈለጥኩም፣ ክልተ ህዝቢ ተባሊዕኹም፣ ተዋዲእኹም። ሕጂ ኸኣ፣ ንሕና ኣሕዋት ኢና፣ ንሕና መንግስቲ ይባእስና፣ ንሕና ሸላለላ፣ ንሕና በጣጣዕ፣ ንሕና ኢልኩም ተዓጽዋ እታ ነገር። እቶም ዝሓለፉ ከም ቆጽሊ ዝረገፉ ህዝቢ ግን ንዓኹም ኣይንታኩምን እዮም። ሕጂ ደቂ ሓቦ፣ ደቂ ሓትኖ ኮይንኩም ፍቑራተየ መዓረ ትፋተው። ውይ፣ ኣነ ኢትዮጵያዊ ሓወይ፣ ኣነ ኤርትራዊ ሓወይ። ንቶም መንግስቲ ዘባልዑኹም ግን ስቲል ትድግፍዎም ኣለኹም። ሕውነትኩም ኣሚንኩም ስቲል ንቶም ዘዋድኡኹም መንግስቲ መን ከም ወያነ ትብል በቲ ኾንካ ሓደ፣ ሓደ ኣብቲ መን ከም ሻዕብያ ይብል። ግን እዞም ክልተ መንግስቲ እዮም ኣዋጊኦም ኣባሊዖምኹም፣ ህዝቢ ኸኣ ተዓሪቕኩም። ኣብ ምንታይ ዕርቅኹም? ተመሊሱ ሕቶኹም። ኣታ እዚ ህዝቢ ኩናት ኣፍሪቃ፣ ኣፍሪቃ ትብሉሲ፣ እዚ ህዝቢስ ኣየናይ ተዋግኦ ኩናት ኣብ መንጎ ዘን ወያነን ሻዕብያን ዝጠፋእኹምሲ፣ ሕጂ ኸኣ ካሊእ ኩናት። በቃ፣ እንታይ ዓይነት ደናቁር ዓይነት፣ ኣነ ከም ምድሪ ሓበሻ ደንቆሮ ህዝቢ ይረኣኹም። ከም ሓበሻ፣ ንሕና ሓበሻ ጽቡቓት፣ ከምዚ ሕብርና በራዕ፣ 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 በራዕ ንስኹም። ንስኹም ከኣኒ ኣብ ዝኾነ ኩናት ትሞቱ ከኣ ንስኹም። ከም ሃመማ፣ ሃመመመመመመመመመመመመም፣ ሓደ መንግስቲ ዘዝተላኸፋ ጎረቤት ሃገርኩም ክትሓቱ ኣይትኽእሉ፣ ክተብሉ ኣይትኽእሉ። ወዲ ሓቦ ኸኣ ትድግፍ። እምበር ሻዕብያ እሞ ሓማሴን እዩ እሞ ኣነ ሓማሴን እንታይ ሞይተ የሕሊፈ ሂቦን እከለ እሞ እከለ ኣነ ወዲ ሓወቦይ የሕሊፈ ሂቦን ኣዴኻ ኣቦኻ ዝቐተለ ወላ ውይ ኣታ እንታይ ዓይነት ህዝቢ ኢኹም ትሕፍሩ እኮ ኢኹም። ጸዓዱ፣ ኣነ ተስሓቐኒ ኸኣ፣ ጸዓዱ ከምዚ ገይሮምና፣ ጸዓዱ ነንሕድሕድክን ትተሓራረዳ ህዝቢ። ጻዕዳ ደኣ ክሓርደካ ትተሓራረድ። ንሱ ደኣ ወላ ሓዊ መብሰሊ ድንሽ ይገብረካ። ንስኻ ዕንጨይቲ ኢኻ ንዑ፣ ዕንጨይቲ ትፈልጥ ዲኻ? ናብ ጻዕዳ፣ ናብ ኣሜሪካ፣ ናብ ኣውሮፓ ተልግብሎም። ወየ ንስኽን ነንሕድሕድክን ትባላዓ፣ ትተሓራረዳ፣ ኣይትፋቐራ። እቲ ፍቕርኹም ናትኩም ኣብ ምንታይ እዩ? ኣብ ጎይላ። ሓደ ዓይነት ኣልባሶ ተቆኒንክን ኣንስትኽን፣ ሰብኡት ሓደ ዓይነት ክዳን ተኸዲኖም፣ ጎይላ በቃ ፍቕሪ ተባሂሉ ልልል ሓደ ልቢ። ኩልኹም ምድሪ ሓበሻ ሓደ። ኣብቲ ኹናት በራዕራዕራዕ ክብል ከሎ ከዓኒ ኣንጻር ደም ኢኹም። ነዚ ክተቋርጹ ዘይከኣልኩም፣ እቲ ስብእነትኩም፣ ታሪኽኩም ክትገልጹልና ክትዓፍሩ ትውዕሉ፣ ኣብ ዝዓመረ ኲናት ትሞቱ ህዝቢሲ እንታይ ታሪኽኩም? ኣብ ዝዓመረት ኲናት ትጠፍኡ ህዝቢ። ዝተምሃረ ርእሲ ከምዚ ይጠፍእን እዩ። ይሓትት እዩ። ኤሜሪካ መዋእላ እዚ መንግስቲ እዚ መጺዋ ጸዓዱ ራእዮም ዓቢዶም እቶም ዝመረጽዎም ወላ። ስምዓኒ፣ ንቲ ካሊእ ዓለም ሓልዮምሉ እኮ ኣይኮነን። ንነብሶም፣ ንሃገሮም፣ ንህዝቦም፣ ንመሬቶም ሓልዮም ዘይረብሕ ኮርያዊ ሓደ ህፃን ቆልዓ ኮርያዊ ሰዲዱ ሚሳይል ገይሩ ከይውድኦም ፈሪሖሞ ኣይኮኑን። ነቲ ዓዲ ክጥሕንዋ ክእሉ እዮም፣ ገለ ሓይሊ ኣለዎም። ግን ኣብዛ ዓዲ ህዝቦም ክጠፍእ ኣይደልዩን እዮም። ኤሜሪካ ህዝባ ክጠፍእ ኣይትደልን እያ። ተረዲእኩም? ንቲ ካሊእ ሃገራት ሓልዮምልኩም ትራምፕ ከውድቕዎ ሆ ኣይኮኑን ዝብሉ ዘሎ። ኣብዛ ዓዲ ጠፈሽ ትብል ኩናት ስለ ዘይደልዮም። ምኽንያቱ ነብሶም ኣገዳሲት እያ። ውላዶም ኣገዳሲ፣ ህዝቦም፣ ከባቢኦም፣ ሃገሮም ኣገዳሲት እዮም። ንኽነብሩ እዮም ዝደልዩ። ንስኹም ከ ጣዕ ኣብ ዝበለት ጥይት መጣቓዕቲ፣ መዳኸርቲ፣ ንቲ ኩናት ዓገብ ኣይትብሉ፣ ትፍክሩ። እው ንሕና በዚ ሱዳን መፂኡ፣ በዚ ኢትዮጵያ መፅያ። ሆ፣ ህዝቢ እኮ መንግስቲ ኩናት ከልዕል ከሎ ህዝቢ ተሲኡ ንምንታይ ኢሉ ዓገብ ተይልዎ ኩናት ኣይጅመርን እዩ። መን ክዋጋእ? ህዝቢ እያ ዋና እታ ሃገር፣ መንግስቲ ኣይኮነን ዋና እታ ሃገር። ንስኹም ግን መዐመርቲ ንኢሳያስ ከማን ድሕሪ ሕጂ ህዝቢ ኤርትራ ንቲ ህዝባዊ ግንባር ኣይተላግብሉ። ንስኹም ኢኹም መጥፍኢ ነብስኹም። መጥፋእቲ ነብስኹም ንስኹም ኢኹም። ንምንታይ ኣብዚ ዝተወለዐልኩም ኩናት ትሳተፉ፣ ትዕምሩ፣ ሆ ትብሉ፣ ትሞቱሎም ኣለኹም? እሶም ከ እንታይ ይሽልኹም? ሽምዓን ወረቐትን ጥራሕ ትሽለሙ። ካብ ሽምዓን ወረቐትን ሓሊፎም ሓደ ንመሬት ዝወደቐ እንዳ ሻዕብያ ዝሸለምዎ የለን። እንታይ ኣላ እታ ሽልማት? ዓመት ዓመት ሽምዓ፣ ወረቐት፣ ምስክር ወረቐት። ካብኣ ሓሊፋ ወዲ ስዉእ ወይ ስዉእ እዚኣ ተሸሊሙ ትብሉ ተኾንኩም ኣምጽእዎ። ሕጂ ኸኣ ኪዱ ተረሽረሹ። ዋ፣ ህዝቢ ኹናት ግደፍ ይብል እዩ። ህዝቢ ተሲኡ ኩናት ኣይንደልን ይብል እዩ። በቃ ሳኩ ኢኻ ክትብል። ኣነ ግርም ዝብለኒ ለንቅነት ደለይቲ ፍትሒ ኢልኩም ንዚ ስርዓት ክነጥፍኦ ኢልኩም ትቃለሱ በዛ ጠፋሽ ወረስ ትምዘኑ። ሱዳን ገለ ዋ ሱዳን ተኸይዳ ባዕሉ ይፈልጥ ሻዕብያ ሃገርና ተዘሚታ ክንከይድ ኢና። መን ኣዲኻ ዘሚቱካ ሃገርካ? ሻዕብያ ዘሚቱካ ኣሎ ሃገርካ። ቀዳማይ ዘማቲ ሃገርካ ሻዕብያ እዩ። ንዑ ክተጥፍእ ኣይከኣልካን። ካሊእ ስቕ ኢልካ ሓሸውዮ ምስ ጎረባብቲ ንሱ መምስ ተዓረቐ ክትዕረቕ ኢኻ። ተረዲእካ? ንሱ ዘምጻልካ ጸላኢ ምስኡ ምስ ተዓረቐ ንሱ እኮ ፈታዊኻ ኸውን። ንርእየኩም ኣለና። ዋ ኢትዮጵያ መን ከም ኢትዮጵያ ደመኛና ትብሉ ዝነበርኩም ህዝቢ ፍቕሪ ኣለኹም ምስ ኢትዮጵያ። ኣብ ኢትዮጵያ ትነብሩ ኣለኹም። ኣብ ኣዲስ ኣበባ ትነብሩ ኣምሓሩ ከማኹም ዝብል ኣይነበረን። ኣበይ ኣለኹም? ኩልኹም ትግርኛ ተዛረብቲ ከማኹም ኣምሓሩ ዝብል ኣይነበረን። ግን ኣዲስ ኣበባ ከይዳ ቁጽሪ ትግርኛ ተዛራባይ እንተትምርመር ንስኹም ትበዝሑ ካብቶም ኣምሓሩ ባዕሎም ኣብ ዓዶም። ሱዳን ኪድ ከምኡ the same shit። መዓት ኣለኹም ስደተኛታት ሓበሻኹም ኣብ ሱዳን። ኣብ ኩሉ ኣብታ ዘለኹም መዓዲ ግን ክትምክሑ ክትውብሉ ከለኹም ክትንዕቁ እቶም ዘይመጽኹም ኣምሓራይ ኣይኮነን ክዘምተካ መጺኡ ብደርጊ መሬትካ ወሲድልካ እምበር ተሰዲዱ ንዓድኻ ኣምሓራ ኣይመጽእ። ኩልኽን ትግርኛ ተዛረብኪ ዓዲ ኣምሓራ ዘለኽን ንስኽን ኢኽን። ቀዳሞት ጸላእቲ ናይ ኣምሓራ ከኣ ንስኽን። ኣብ ዓዶም ንስኽን ጸላእቶም ንስኽን። በየናይ መንገዲ እዩ ክሓልፈልኩም ንዓኹም? በየናይ መለክዒ እዩ ፈጣሪኸ ንዓኹምሲ ሰላም ከምጸልኩም? ትግርኛ ተዛረብትሲ ንዛ መሬት ሓበሻ ኣላቢዕኹማ ሓዊ። ኣላቢዕ በቃ እንታይ እሞ ክብለኩም እየ? ኣላቢዕኹማ። ኣላቢዕኹማ። በቃ ወላ ሓንቲ መፍትሒ ከዓ ዘይተምፅኡ፣ ብትግርኛ ተኣኪብኩም እንትርፎ ሓዊ ክተምፅኡ ሓንቲ መፍትሒ ዘይብልኩም ህዝቢ ከማኹም ኛው ሪአ ኣይፈልጥን። ፈቲኹም ጸሊኦም ንስኹም በቃ እዚ ወሪዱ ዘሎ ኩሉ መዓት ክትቅጽዑ እዩ ወሪዱኩም ዘሎ። ኣይትቕጽዑን ኣለኹም ከዓ። በቃ መቕጻዕቲ እዚ ንዓኹም ዓቢ መቕጻዕቲ ወሪዱ ዘሎ ብፈጣሪ እዩ፣ ብፈጣሪ። ምኽንያቱ ወዲ ሰብ ንኹናት ዕልል እናበለ ይከይድን እዩ። ዕልል እናበለ ወዲ ሰብ ናብ ኩናት ኣይኣቱን እዩ። ዋ፣ ኣንታይ ኣይኣቱን እዩ? ካበይ ኢኹም በቂልኩም ንስኹም? ሰብ ንሕና ንፈልጥ ካብ ኩናት ይሃድም። ገረንሰ ማዕረ ክትታኾስ ተኾንካ፣ ቀዳማይ ነገር ኩናት ክትኣቱ ተኾንካ፣ እቲ ብድሕሪኡ ዝመጽእ ኩሉ ነገራት መኽሰባት ንዓኻ ክኸውን ኣሎ። ሄይ፣ ሰራሕተኛ ቆጺሮምኻ ድዮም? ስሌቭ ዲኻ እስኻ? ማዕረ። Are you slave? ኣብ ገዛ ዓድኻ ስሌቭ ተኾንካ ንገረኒ፣ ሰራሕተኛ ተቆጺርካ ሰርሕ ተሃሊኻ። ኣይኮነን ከኣ ንሃገር የቃለስ ኣለኹ ይትበለኒ። ንሃገር ኣይተቃለስካን። ካብ 98 ክሳብ ሕጂ ህዝቢ ኤርትራ ንሃገር ኣይተቃለሰን። ካብ 98 ክሳብ ሕጂ ንኢሳያስ ኣፈወርቂ ድፋዕ ኮይንኩምን ኣለኹም። መንደቕ፣ ንስኹም መንደቕ ናይ ኢሳያስ ኢኹም። መንደቑ። በቃ፣ ኣብ ዝደለዮ ንዓኹም መንደቕ ይገብረኩም፣ ንዓኹም ትሕምሸሹ፣ ትሞቱ፣ ትጠፍኡ። ንሱ ዓሌቱ ዘርኡ፣ መዘሩ ጽሩይ ዘርኡ ካብ ዜሮ ሓደ ኣብቲ ኹናት ኣይሰድድን ኣይመውትን እዩ። ዓሻ ድዩ? ንስኹም ከ ዓሌትኩም መበቆልኩም ክትውድኡ ኢኹም። ንሓደ መንግስቲ ክትብሉ ዘርእኹም ክትውድኡ ኢኹም። ንሓደ መንግስቲ ዘይትፈልጥዎ ሽፍታ መንግስቲ ክትብሉ ዓሌትኩም ወዲእኹም። ዓሌትኩም ኣብ ሓደ ገዛ ሽዱሽተ ሓሙሽተ ወፊኹም ንሓደ መንግስቲ፣ ንሃገር ኣይኮነን። ኣይተመኽንዩ ንሃገር። ምኽንያቱ ንሃገር ሕጊ ኣሎ። ዘይመጽኹም ደኣ ሕጂ ካብታ ኹናት ትቋረጽ ክሳብ ሕጂ ንኤርትራ ዝወረረ ኣይረኣናን። ወዮ ዘይዋጋእ ህዝቢ ኤርትራ ምስ ሃደመ ዘይዋጋእ እልፊ ጀርሞ ጀርሞ ካልእ እቲ ሃገርኩም ክነግረኩም መዋጊእት እያ። ህዝባዊ ግንባር ማሽን ናይ ኩናት እዩ። ማሽን ናይ ኩናት። ንስኹም ንምንታይ ድዩ ህዝባዊ ግንባር ንዓኹም ዝደልየኩም? ንዓኹም ዝደልየኩም ርእስኹም ይፈልጦ እዩ። ንስኹም ንመሰልኩም ኣይትለዓሉ፣ ንሰብኩም ኣይትለዓሉ፣ ንውላድኩም ኣይትለዓሉ፣ ነዴኹም ኣይትለዓሉ፣ ነቦኹም ኣይትለዓሉ። ንምንታይ ዲኹም ትለዓሉ? ንመሬት ትለዓሉ። ገስዋ መሬትኩም ንመዋእል ዝትንክፋ የበላን። መሬትኩም መዋእል ኣባያ ክትነብር። ተረዲኩም? ርእስኹም ኣስርሕዎ። ፈሊጡ መሬት ተወረረት ክብለኩም ሃቦ። እስኹም ብኣ ጥራሕ ከም ትለዓሉ ይፈልጠኩም እዩ። ሻዕብያ ጸቢቑ ከምዚኣ ይፈሊጥኩም ህዝቢ ኤርትራ። ከምዚኣ። ሶ ንስኹም ኣሻንጉሊት ኢኹም ናቱ። በየናይ ኣየነይቲ ሪሞት ይጸቅጥ ንዓኹም ከለዓዕል ይፈልጣ እዩ እሱ። ጽቡቅ ገይሩ እዩ ዝፈልጣ። ጣዕ የብላ ንዓረይ ሸፈረኝ ትብሉ ስዑ እስኹም። ሕሕ መን ሓዞ? ተኣትዋ እታ ኹናት። እቲ ኲናት ጸጥ ምስ በለ ኸዓ ንስኹም ንዕኡ እንታይ ዲኹም? ፌስታል፣ ኮንዶም ተጠቅሙ ይጉሕፈኩም ከም ኮንዶም። ካብ ኮንዶም ሓሊፉ ካሊእ ኣይርእየኩምን እዩ ንዓኹም። ምኽንያቱ ኣብታ ኲናት ጥራሕ ኢኹም ተድልይዎ ንስኹም። ምኽንያቱ ኣብ ኲናት ንስኹም ርእስኹም ኣይሓስብን። ርእስኹም፣ ነብስኹም ንነብስኹም፣ ነዴኹም ንሓፍትኹም ኣይኮነን ዝሓስብ። መሬተይ! መን ኣዴኻ ተንኪፉልካ መሬትካ? መን እዩ እስኪ ተንኪፉልካ መሬትካ? መሬት ቱታ ትብል። ኣዴኻ ኣላዲዱ ጸፊዑ፣ ኣቦኻ 20 ዓመት ኣንደርግራውንድ ኣንቢሩ፣ ሓውኻ ረሺኑ፣ ኣቦኻ ረሺኑ፣ ሓቦኻ ኣሲሩ፣ እዚ ኩሉ ገይሩ ዘይትለዓል ህዝቢ መሬት ይብለካ። ርር፣ ከምዛ ንህቢ ዝነኸሰካ ፍንጥርያ ትብል በቃ። የለኻን። ዱድ፣ ርእስኻ ስርሓዮ። ሰብ፣ ቀዳማይ ሰብ ንመሰሉ እዩ ዝለዓል። ንነብሱ፣ ንመሰሉ። ሕጂ ንስኻ ንመሰልካ ክትለዓል ዘይከኣልካ፣ ንኢሳያስ ዋርድያ ተተቖጸርካሉ፣ ንስኻ ታሪኽ የብልካን። ዋርድያ ኢሳያስ ኮይኑ ሞይቱ ኢኻ ክትበሃል። ኣብዚ ሕጂ ግዜ ትመውት መንእሰይ ናይ ኢሳያስ ዋርድያ፣ ናይ ሸፋቱ ህዝባዊ ግንባር ዋርድያ፣ ቃልሲ ህዝቢ ኤርትራ ኣፍሪሶም ሃገር ዝገዝእዋ ሃገር ተኾናተርዋ ሸፋቱ ናቶም ሰራሕተኛ ኢኻ ሕጂ ዘለኻ። ፈቲኻ ጸሊኻ። ህዝቢ ኤርትራ ደው ኢለ ኣለኹ፣ ቲቲቲቲ ኣይትበለና። ንስኻ ደው ኢልካ ዘለኻ ናይ ሽፍታ ኢኻ። ቃልሲ ህዝቢ ኤርትራ ቀቲሉ ኮንትሮል ዝገበረካ ሻዕብያ ናቱ ስሌቭ ኢኻ ንስኻ። Like it or not, you are a slave. ስሌቭ ኢኻ ንስኻ። ኦኬ? ከምዚ ታሪኽ ዘለካ ትበለለይ ንዓይ። እስኻ ሳክት ወጺኻ ትመውት ሰብ ኢኻ ዘለኻ ሕጂ። ተረዲእካ? ሓፍትኻ፣ ሰበይትኻ፣ ደቃ እንታይ ተብልዖም ዘይትፈልጥ ኣብ ፍቖዶ ድፋዓት 20 ዓመት ተጓሒፍካ ዘለኻ መንእሰይ ርእስኻ ኣስርሓዮ። ሰበይትኻ ካብ ካሊእን ካብ ካሊእን ወሊዳ ትጸንሐካ ንዚ ደልያ ገንዘብ ደቅኻ ዝዕብዩ ኣለዉ። ንስኻ ድፋዕ ጎቦታት ዘይትፈልጦ ጎቦታት ክትሕሉ፣ ንሻዕብያ ክትሕሉ፣ ሰበይትኻ ደቃ ክትዕቢ ስለ ዘይትኽእል ከይዳ ክትሽርሙጥ ክትብል ትጠንስ ትወልደልካ ኣላ። ብምንታይ እዚ? ንስኻ ንደቅኻ ክትዕብየላ ስለ ዘይከኣልካ ብሰንኪ እዚ ርኹስ መንግስቲ። ተረዲእካ? ንስኻ ሽም ከኣ ኣይክህልወካን እዩ። እዚ ኩሉ ከፊልካ ሰበይትኻ ከምኡ ጌራ ገለ በዚ ሓሊፍኩም ደሓር ታሪኽኩም እንታይ ይኸውን? ንኢሳያስ ክትብሉ ክብሉ ህይወቶም ዘበላሸው መናእሰይ። በቃ እንታይ ኢኹም ካብዚ ሓሊፉ ካሊእ ታሪኽ ኣይክህልወኩምን እዩ ሕጂ። ብሕጂ ታሪኽ ክስራሕ ሽምና፣ ኤኒወይ ትፈልጡ ኢኹም። ተጋዳላይ ከማን ሓደ ተጋዳላይ ታሪኽ፣ ተጋዳላይ ተቓጸለላ ታንኪ ጫማ ዝገበራ ኮንጎ ተዘይኮይና ክብሪ ተጋዳላይ ኣብ ኤርትራ የለ፣ ሓወልቲ ተጋዳላይ የለ። መዓረይ ተጋደልቲ ገዛኻ ተሰውኡ ተቓጸሉላ ታንኪ ተጋደልትና። ኣብኡ እታ ታንኪ እያ ሓወልቲ ኮይና። መን እዩ ሽሙ እቲ ተጋዳላይ ኣይፈልጥዎ። ገለ ተጋዳላይ ኣይትበሉና ንዓና። ተጋዳላይ ማዕረ ሰባ። እቶም ዝሃደሙ ከም በዓል ኣረጋዊ ብዚ ላይፍ፣ ኣረጋዊ ዝበሃል ሰብኣይ ኣብዚ ላይፍ ኣትዩ ቀደም ዝሃደመ እዩ እሱ። ተጋዳላይ ህዝባዊ ግንባር ተበለኩም ታሪኹ ክዕሪ ኢሉ እዩ እሱ። ከምኦም ዝበሉ ጥራሕ እዮም ዘለዉ ሕጂ። ታሪኽ ክዕሪ። ምኽንያቱ በዓል እዚኦም ናብ ደርጊ ኢዶም ሂቦም ቃልሲ ህዝቢ ኤርትራ ገዲፎም ደርጊ ኢዶም ሂቦም ምስ ደርጊ ዝሰርሑ ዝነበሩ ምሩኻት ኢሰፓ ገለ እዮም ሕጂ ታሪኽ ህዝባዊ ግንባር ክመልሱ እቲ ዝገበርዎ ረስሓት ሽም ክዕርዩ ህዝባዊ ግንባር፣ ህዝባዊ ግንባር ዝብልኹም ዘለዉ። እምበር ኣብዚ ሕጂ ግዜ እቲ ናይ ብሓቂ ብንጹህ ልቡ ሃገር ኢሉ ዝወፀ ህዝባዊ ግንባር ተጋዳላይ ተሰርቀ ተጋዳላይ ቃልሱ ተሰርቀ ተጋዳላይ ህዝባዊ ግንባር ኣይብለካን። ሕጂ ኣፍሉ ብሓቢጣ ተኸኺሉ ናይ መስተን ናይ ሽጋራን ኮይኑ ገሊኣ ብልቢ ድኻም ሞይታ፣ ገሊኣ ነብሳ ቀቲላ፣ ገሊኣ እታ ናይ ብሓቂ ህዝባዊ ግንባር ተጋዳላይ ንሓቂ ንመሬት ዝወፀ በዓል ዝኣረጋይ ዋ፣ ንዕኦም ጥራሕ ኢኹም ሒዝኩም ተሪፍኩም ዘለኹም ሕጂ። ንዞም በላዕቲ ሰረቕቲ ደም ኣሕዋቶም ኣሕሊፎም ዝህቡ፣ ገበነኛ ንገበነኛ ዝተሓላለዉ ኣሕሊፎም ንዘይወሃሃቡ ስለኦም ኢኹም ደው ኢልኩም ዘለኹም ሕጂ። እምበር እቲ ንጹህ ንመሬት ኢሉ ዝወፀ ተጋዳላይ ማዕረኻ ጉህዩ፣ ማዕረኻ ወዱ ተጓሒፉ ኣብ ሰሃራ፣ ማዕረኻ ኣብ ባሕሪ ጥሒሉ፣ ማዕረኻ ኣብ ኤርትራ ተኣሲሩ፣ ማዕረኻ ተጣሒኑ እዩ ተጋዳላይ። ተረዲእካ? ማዕረኻ ተጋዳላይ ከማነይ መሓፈርካ ንስኻ። ነቲ ተጋዳላይ እውን ጸግዕ ክትኮኖ ኣይትኽእልን። ንምንታይ ንነብስኻ ኣይኮንካን ንስኻ ተጋዳላይ ንነብሱ ይኮነ፣ ንስኻ ንነብስኻ ኣይኮንካ። ክልቴኹም ክትደጋገፉ ይከኣልኩምን። ንምንታይ? ሓደ ዓቢ ገበል ውሒጡ ኣብ ውሽጢ ከብዱ የንብረኩም ኣሎ። ኣብ ውሽጢ ከብዱ። ብህይወትኩም ውሒጡኩም ብርእሱ ትሓስቡ ኣለኹም። ኣብ ከብዱ ኮፍ ኢልኩም። እቲ ዝበልዖ ንባዕሉ ንዓኹም ኣይበልዐኩም። ኣታ እንታይ ዓይነት ርእሲ እዩ ዘለኩም? ኣታ ርእስኹም ኣስርሕዎ። እዚኦም ካብ ተኹሲ ዝኣምኑኻ ኣለውኻ። ተኹሲ ህዝቢ ኤርትራ ሞት እዩ ጅግንነት ዝመስሎ። ብኸም እዮም ኣሚኖሞ። መስዋእቲ፣ ዋ፣ ወዲ ተጋዳላይ፣ ወዲ ስዉእ። ካብ ዝገርመኩም ABCD ሃሁ ጽሒፎም ኣይኮኑን ደቂ ተጋደልቲ ሕጂ። በቃ እቲ ገድሊ ጥራሕ ጅግንነት መሲልዎም፣ ኢሉ በራዕራዕ ኣነ እኮ ወዲ ስዉእ እየ ገለ ዝብሉ ዝነበሩ ቀደም። ኣበይ ኣለዉ ሕጂ? ከማን ሕሰብ፣ ኣበይ ኣለዉ ደቂ ከምኡታት? ኩላ ናይ ሻርብ፣ ናይ ስኽራን፣ ናይ ብስጭት፣ ናይ ባእሲ፣ ሕርቃን፣ ሕጉስ ወዲ ስዉእ የለን ሕጂ። ኩላ ዝጉሃየት እያ ህዝቢ ኤርትራ። እቶም ጠልከ ብሰማንያታት ስድራኹም ዝሃደሙ ከዳዓት ኢሰፓ ከኣኒ ሕሉፋት ህዝባዊ ግንባር ኢኹም ሕጂ። ሕሉፋት ደቅኹም ገለ በቃ፣ ውይ! ከማን ህዝበይ ስምዓኒ፣ ኣቱም ስጊንጥር ንስኹም ከኣኒ ናይ ንግሆ ስጊንጥር፣ ናይ ወጋሕታ ስጊንጥር፣ ንግሆ ብድድ ኢልካሲ በስመ ኣብ ኢልካ ገለ ትትስእ። ንሕና ብድድ ኢልና ንዓኹም ንስጊንጥር እዩ ኣብቲ ርእስና ትጸንሑ። ኣቱም ስጊንጥር፣ ጸረ ህዝቢ፣ ደም ህዝቢ ሰቲኹም ዘይትጸግቡ። ሕጂ ምስ ኲናት ምስ ሱዳን በላ ብላ ዳትብለ ኣለኹም። ስምዓኒ ሰበይ፣ ሰበይ፣ ኪድ ሸተት ኢልካ ውጻእ። ሸተት ኢልካ ከምዛ ሓወቦኻ ሕሹኽ ኢሉ ዝነገረካ፣ ሸተት ኢልካ ንሰብ ከየማኸርካ፣ ንሰብ ኣይትንገር። ሚስጥር እዩ እዚ። ሚስጥር እዩ፣ ዓቢ ሚስጥር እዩ። ውግእ ተደሊኻ ሰበይ ኣይተማኽረኒ ንዓይ። ንሓውኻ ኣይተማኽሮ፣ ንጎረቤትካ ከይነገርካ፣ ሸተት ኢልካ ኣስመራኻ ኺድ። ኪድ። Simple as that። ቀላል እያ። ቀስ ኢልካ ኣስመራ ከይድካ ሰበይ ኣበይ ኣለኻ ኢልካ ሳዋኻ ተተኸላ ኪድ ተዋጋእ። ኣብዚ ኮንካ ሰብ ኣይተራስን ተረዲኡካ? እቲ ከምኡ ዓይነት ስምዒት ናይ እዱግ ስምዒት እዩ። ኣድጊ እናበለ ዘጋልብ ናበይ እንድዒ ዘይፈልጦ ዝረኣያ ሰው እዱግ ኣይትኹኑ ንስኹም ኣይትጋልቡ። ሱቕ ኢልኩም ሃ እናበልኩም ኣይትጋልቡ። ኣታ ኣንፈትኩም ሓዙ፣ ኣንፈትኩም ሓዙ። ቀዳማይ ነገር ዝጸልአኩም ንስኹም እንታይ ዲኹም? ናይ ግልኹም ጸላኢ ትፈልጡ። ጸላኢኹም ኣይተላልዩን። ንሱ ክፈጥረልኩም ኣለኹም ጸላኢ። ምስ ፈጠረልኩም ኢኹም ጸላኢና ትብልዎ። ኢሳያስ ከይፈጠረልኩም ጸላኢና ክትብሉ ሰሚዐልኩም ኣይፈልጥን ኣነ። እንዳ ሻዕብያ ኢሳያስ ዝፈጠረልኩም ነገር ግን ኩሉ ግዜ ጸላኢኹም። ኣንቱም ገልጣማት ጉዕ፣ ጉዕ ንጉዕ ዘይበሰልኩም ማእስ ኢኹም ክትበስሉ? ያኽብሰሉ። ትዛረቡ፣ ነቲ ሰብ ተሕፍርዎ። ኩላ ኤርትራዊ ወይ ተነን ዘይቃወሙ፣ ቶም ስቕ ኢሎም ላንጋ ላንጋ ማንጋ ሓፊሮም። ኣነ ቀደም ዘይቃወም ሰብ እጸልእ ነይረ። እዚ ዝድግፍ ገለ ዝድግፍ ግደፎ። እዚ ጓሓፍ እዩ። ኣነ ቶም ስቕ ዝብሉ ኣፎም ሒዞም ምሽ ኣሎ። እንታይ ዲኹም ንስኹም ስቕ ትብሉ? መነ ዲኹም ሰላም ዘምጸልኩም? ገለ ምሽ ትብሎም? ዋ፣ ሓቁም። ኣፍካ ሒዝካ ስቕ እውን እያ። ተሓፍር ኢኻ ንዓኹም ሒዝካ። ትሓፍር። በቲ በቃ ህዝባዊ ግንባር ሽፍታ፣ ህዝባዊ ግንባር ክጠፍእ ኣለዎ፣ ንዓና ከምዚ ትብሉ ጸኒሕኩም፣ ሓደ ህዝባዊ ግንባር ገበነኛ ወዲ ሓወቦኹም ተኸሲሱ ዶ? ለንቅነ ዝቐነስኩማ። ተኸሲሱ ዶ? ሓደ ህዝባዊ ግንባር ከምዚ ኣይ፣ ንዑ ቲፎዞ ትቐርቡ፣ ናይ ስጋ ጌርኩማ። በዚ ደኣ ከመይ ገይሩ ክሓልፈልኩም? ኩላ ጸላኢኻ ምዃን። ገበነኛ ወዲ ሓወቦኻ ዋላ ኹን፣ ደም፣ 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 ደም ኣብዛ ኢዱ ዘላቶ፣ I don't give a shit፣ ውላድካ ዋላ ይኹን፣ እዚ ኣሕሊፍካ ክትህብ ተዘይክኢልካ፣ ንስኻ ሓውኻ ገበነኛ ኣብታ መንግስትነት ስለ ዘይሰቐልካ ደኣ፣ እቲ ገበነኛ ጓናኻ ስለ ዝኾነ ኢኻ ትቃወም ዘለኻ ማለት እዩ። ሓውኻ ተዝኸውን ምስኡ ደው ምበልካ ኔርካ ማለት እዩ። ተረዲእካ? So፣ ጸላኢኻ፣ እቲ ደመኛኻ፣ ወዲ ሓቦኻ ዋላ ይኹን፣ እዳ ዝማረር። ተረዲእካ? እዳ ዝማረር፣ ሕንጉጋይ ንሕንጉጋይ መሊእኹም ኣብዚ ኮይንኩም ትፍክሩ ዘለኹም፣ ክነግረክን እንዶ፣ 40 50 ዓመት ዝጸናሕኽን፣ ህዝባዊ ግንባር ርር ትብሉ ተኾንኩም፣ እሲ፣ what the fuck? እንታይ ክትገብር 40 ዓመት ኣሜሪካ ጸኒሕኻ? ዋ፣ ህዝባዊ ግንባር almost 30 ዓመት ሒዝዋ ኣሎ መሬት፣ ሃገር ኣብ ትሕቲ እያ ዘላ። So፣ ንስኻ ህዝባዊ ግንባር ደጋፊ እኮ፣ ኩልኻ ኣብ ስደት ክትነብር የብልካን። ኩልኻ ኣብ ኤርትራ ወለከ፣ እንታይ ክትገብር ኣብ ስደት? እንታይ ክትገብር ኣጉባዝ ደቅኻ ኣብዚ ጠርኒፍካ ትነብር? ኣጉባዝ ደቅኻ ሒዝካ ሃየ ኽድ። ወለከ፣ ህዝባዊ ግንባር ትድፈር ኣላ ሕጂ። ኤርትራ ዝደፈረ የለን። ህዝባዊ ግንባር እያ መዋእላ ተደፊራ። ብወያነ እውን ህዝቢ ኤርትራ ኣይኮነን ተደፊሩ። ህዝባዊ ግንባርን ወያነን እዮም ተባኢሶም። ናይ ባዕሎም ባእሲ፣ ናይ ክልቲኦም ባእሲ። እምበር ህዝቢ ኢትዮጵያ ኣይኮነን ንህዝቢ ኤርትራ ደፊርዎ፣ ህዝቢ ኤርትራ ኣይኮነን ንህዝቢ ኢትዮጵያ ደፊርዎ። እዚ ወያነን ሻዕብያን እዮም ተደፋፊሮም፣ ባዕሎም ይፈልጥዎ። ሕጂ ኸኣ እዚ ከምዚ ዓይነት ኲናት ንሰብ ኣይትእትውዎ፣ ኣብቲ ጉድኩም ኣይትእትውዎ። ተረዲእኩም? ንሱዳን ፍቕሪ እዩ፣ ሱዳን ከምዚ ትብሉ ነርኩም። ሃየ፣ ሃየ እኒሄለው ገፋፊጦም እቶም ኤምባሲኹም ተሰጒግክን ተኣሲርክን ኣለኽን። እሰኒ። ደቂ ሓቦኹም እዮም ሱዳን፣ ዓረብ ከምዚ ገለ፣ በቃ ዘይትብልዎ የብልኩምን። ኣዕራብ መዓረይ፣ ኩሉ ኢኹም ንስኹም ብዘይካ ሓበሻ። ሓበሻ ኣይኮናን ኢና ኢኹም ትብሉ እምበር፣ ሱዳን ኢኹም፣ ኣዕራብ ኢኹም። So፣ ደሓን ውሓጥዋ፣ እዚኣ ክንውሕጣ ኢና። So፣ ደቂ ሓቦኹም ኣዕራብ ዋግኡ ኣለዎ፣ ኺዱ። ምስ ወዲ ሓቦኻ ኣይዋጋእን እዩ። ምስ ሱዳን ኣሕዋትኩም እዮም፣ ኢትዮጵያ እዮም፣ ምስ ዘይኣሕዋትኩም። ሓበሻ እዮም ዘይኣሕዋትና፣ ሱዳን ኣሕዋትና እዮም። So ንምንታይ ምስ ኣሕዋትና ንዋጋእ? ሱዳን ኣሕዋትና ተኾይኖም ኣዕራብ እሲ፣ ዋይ ምስ ኣሕዋትና ንዋጋእ? ሕራይ ኢትዮጵያ ኣሕዋትና ኣይኮኑን ተባሂሉ ኣሎ። ሓበሻ ኣሕዋትና ኣይኮኑን። God damn it፣ ርእስኻ ስርሓዮ። ባዕ! ስቕ ኢሎም ኣብኡ ሃመማ ንሃመማ ክብለኩም እዚ ብዕራይ ሓደ ገለ፣ ሓደ ሓደ ግዜ ከምዚ ምስ ረኸበ እዩ። ተባልኩም ዚዛይ ትበሉ፣ ኣብ ዘዝተቐረበ መኣዲ ዚዛይ ትበሉ። ኣስተብህሉ። ገሊኣ፣ anyway፣ ህዝባዊ ግንባር ሕጂ ታሪኻ ንኽትዕቅብ እያ ትቃለስ ዘላ። ህዝባዊ ግንባር የለን፣ ተረዲእኩም? እቲ ሽም የለን፣ እቲ ካምፓኒ የለን፣ መንፈስ ናቱ እዩ ዘሎ። እቲ መንፈስ ናቱ ከዓኒ ሰይጣናዊ መንፈስ እዩ ለኺዕኩም ዘሎ። So፣ ማይ ጸሎት ኪዱ። ተረዲእኩም? ብጣዕሚ ማይ ጸሎት ኪዱ፣ ማይ ጸሎት የድልየኩም እዩ። ብህዝባዊ ግንባር መንፈስ ተለኸዐ ሰብ ብቐሊሉ መንገዲ ክሓዊ ይክእልን እዩ። ሕማም እዩ። HIV፣ ካንሰር፣ እዚኦም እቶም ዝኸፍኡ ሕማም እንድዮም። ካብዘን ሕማማት እዚኤን ዝኸፍአ ግን ብህዝባዊ ግንባር ተለኺዑ ህዝቡን ሃገሩን ረሲዑ ዘሎ መንእሰይ፣ እዚ እዩ ካንሰር። ህዝባዊ ግንባር እዩ ካንሰር ህዝቢ ኤርትራ። ተረዲእኩም? ህዝባዊ ግንባር ካንሰር ናይ ህዝቢ ኤርትራ እዩ። ኦ፣ ካንሰር ሓሚማ ሰበይቲ፣ ካንሰር ሒዝዎ ገለ ብሶዳ ነው፣ ብህዝባዊ ግንባር፣ ብኢሳያስ እዩ ካንሰር ሒዝዎም። ኣብ ርእሶም ካንሰር ተሸኪዕዎም። What the fuck? ሽም ኣይተሃቦ። ንኹሉ ኣብዚ ኾንኩም ከኣ ተጣቕዑለይ እምበር። መጣቓዕቲ ሃደምቲ፣ ሎኽላኻት፣ ኩልኽን ዓሌትክን ህዲምክን ኣብዚ ኾንክን ተጣቕዓ። ስምዓኒ፣ ደጋፊ ክበሃል ደጋፊ፣ ብፍላይ ደገፍቲ ከረደእኩም። ኣብ ሕማቕ፣ ኣብ ጽንኩር ኩነታት ናይ መንግስተይ ዝብል ተኾይኑ ኣብ ስደት ኣይነብርን እዩ። ንሕና ክንስደድ ከለና፣ ኩላ እዛ ተቃዋሚ ትበሃል ክትስደድ ከላ፣ ንቲ መንግስቲ ጥፎ ምስ በለቶ እያ፣ ጥፎ ካብ ንብሎ ካብ ጥፎ ኢልናዮ ኣለና። ንስኹም ከኣ ንሕና ንሱ ትብሉ ተኾንኩም፣ you don't have to ካብኡ 100 ሚልዮን ኪሎ ሜትራት ርሒቕኩም ኣይትንበሩ። ኣያኹም እንድዩ ኣፍቃሪኹም። ከይድኩም ምስኡ ተሓቋቒፍኩም ንበሩ። ንመን ኢኽን ደኣ ኣብዚ ፕሮፓጋንዳ ከማና ሃዲምክን፣ ከማና ስደተኛ፣ ካባና ዝሓይሽ ህይወት የብልክን፣ ስደተኛ ዓመት ዓመት ከም ቤተክርስትያን ባጽዕ ኣስመራ ተሳሊምክን ትመጻ። ክሕማቕ ርኢኽን ትመጻ። ብእድሕናስ እኳ ወደይቲ ዘለዉ ሕማቕ ሕጂስ ዘይንሪኦ። ንስኽን ግን ሕማቕ ክፉእ ርኢኽን ትመጻ። ኣብዚኣ ውሑድ ኣቢልክን ኣፍክን ሒዝክን ሱቕ ኢልክን ሓሪርክን ሱቕ ትብላ። ንዓኽን እኮ እዩ ከፊእክን ዘሎ። ብፍላይ ኤርትራውነት ስምዐክን እንተኾይኑ ውሒጥክን ኣተሊኽንስ ሓሚምክን ኢኽን ዘለኽን። ዓመት ዓመት ከም ቤተክርስትያን ከይድክን ንግደት፣ ንግደት ኢና ንሕና ዓመት ዓመት ንኸዶ። ንስኽን ግን ሃገርክን 2% እናኸፈልካ፣ መሬትካ ሃገርካ እናኸፈልካ፣ እናፈራሕኻ፣ እናተደሃልካ፣ ዘረጥረጥ እናኣተወኩም፣ እሞ ገሊኹም ከዓ ዓዲ ምኻድ ገዲፍኩሞ ኢኹም፣ ፈሪሕኹም። ወላ ደገፍትስ ገዲፍኩሞ ፈሪሕኹም። ገለ ከይትበሃሉስ ግን ትድግፍዎ። ዋ፣ ኣታ እንታይ ዓይነት ትግርኛ እዩ እዚ? ኪዱ እባ። ዋይ ትፈርሑ ንኽትከዱ ግን ትድግፍዎ። እንታይ ዓይነት፣ እንታይ እዚ? ዋይ ትፈርሑ ንኽትከዱ ግን ትድግፍዎ። እዚ እኮ ብዓብዩ እቲ ናትኩም ህላወ፣ እቲ ህላወኹም እኮ እዩ ዝገልጽ። እቲ ሕማቕ ምህላወ ሃገር ገለ እኮ ወላ ዝገበርኩም ተበልኩም፣ ተዛረብኩም፣ ተዛረብኩም ከም ትድግፉ እኮ ህላወኹም እዩ እኮ ዝገልጽ ሕማቕ ከም ዘለኹም። ህላወኹም እዩ እኮ ዝገልጽ። እዚ ኣብ ኣሜሪካ ግድን ትሰርሕ ኣለኻ ገለ ብልጭልጭ ኢልካ ከይድካ እዚ ብልጭልጭ ትገብሮ ኣብ ኤርትራ ተብለጭልጮ፣ ኤርትራ ከምኡ ተብለጭልጭ ዘለኻ ይመስለካ? ብዶላር ተብለጭልጮ ዘለኻ ኣብዚ ፌስቲቫል ዶ ገለ ኢልካ ኣብኣ ዝብላዕ ንሓንቲ ኩላሶ ዝሰኣነት ሰበይቲ ተጸጊዓ፣ ውይ በጃኻ ዝወደይ ደቀይ ክምግበሉ ኢላ ቅርሺ ትልምነካ ሰበይቲ ኣላ ኣብ ኤርትራ ተሓቢኣ። ልማነያ የለን ኣብ ኤርትራ። ኤርትራ ለመንቲ የብልናን። ዝብላዕ ሃበኒ ዝብለካ ተሓቢኡ መሊኡ ብኤርትራ። ምኽንያቱ ምልማን ክልኩል እዩ። ጋዴምን ድኻ ንኸይበልዕ ምልማን ክልኩል እዩ። ከልኪልኩል እሞ ምልማን ተኸልከለ ሰብ ለማኒ የለን ትብሉ ሰባት እኮ ኢኹም። ጠምዩ ክልምን ስለ ዘይከኣለ ለማኒ የብልናን ኣብ ኤርትራ እኮ ኢኹም ትብሉ ንስኹም። ጠምዩ ከብዱ ሓቒፉ ስለ ዝሓደረ ሰብ ለማኒ የለ፣ ጥሙይ የለ። ትምክሕቲ ትዕቢትኩም። ሰበይቲ ግን ኣብ ሓንቲ ጽግዕ ኢላ ዝወደይ ሓንቲ ፈይ ኣብለለያ ትብል ዘላ ኣብ ኣስመራ ኣብ ኤርትራ ኪዱ ሕተቱ። ጽግዕ ኢላ ዝወደይ ናይ ሃባና ሓንቲ እንጀራ ዝወደይ ናይ ኮሚደረ ሽጉርቲ ጉዕ በርበረ እያ ትብለካ ዘላ ሰበይቲ። ንኻሊእ ኢኹም በልዎ፣ ንቲ ዘይፈልጥ። ተረዲእኩም? ንቲ ዘይፈልጥ በልዎ እስኹም። ኣብዚ መዋዕልኩም ዓሌትኩም ሙሉእ ዘለኹም ቤላ ተነበሩ ስድራኹም ጋስዋ እታ ኩላ ደቃ ዘወፈየት ሰበይትኸ ኣረጊት ሃገረሰብከ ኣበይ ከም ዘላ ኣይትፈልጥዋን። ኣርባዕተ ሓሙሽታ ደቃ ዘሰወአት ኣረጊት ኣብ ሓንቲ ንእዲ ሞይታ ደቂሳ ጨንያ በስቢሳ ትህሉ። ዘልዕላ ስኢና። ምኽንያቱ ዓድታት ኤርትራ እቲ ሃገረሰባት ብፍላይ ኩሉ ተሰዲዱ እዩ። ሶ ኣረጊት ሰበይቲ ተሞይታ ቀባሪ ከማን የብላን። ያ ወሓጦ ክትውሕጦ ተኽኢልካ። ስቕ ኢልካ ኣብዚ ዘይህላወ ናይ ኤርትራ ፕሮፓጋንዳ ክትቀደና ኣይትውዓል። ክትቀደና ኣይትተርብዓና። ሕጂ ኸዓ ኮይና ኤርትራ ስምዓኒ እንዶ ሰበይ፣ ኤርትራ ተደፊራ በል። መን እዩ ንኤርትራ ደፊርዋ? መን ኣዲኻ እዩ ንኤርትራ ደፊርዋ ብዘይካ እቲ ኣያይ ጎይታይ ንጉሰይ መዓረ ኢልካ ክትሕንግሮ ክሰረካ ዝቐረበ ሰብኣይ ብዘይክኡሲ መን ኣዲኻ እዩ ሃገርካ ደፊሩልካ? ንሱ ጥራሕ እንዲ ሃገርካ ደፊሩካ፣ ሃገርካ ዘግደፈካ፣ ቤተ ክርስቲያንካ ዘግደፈካ፣ ኣቐሽትኻ ዝኣሰረ ገለ መለ ገለ። እቲ ኩሉ ዝገበረካ መንግስቲ እኮ ኢኻ ተጣቕዐሉ። እስኻ ሰብኣይ ኢኻ ክትብለኒ ንዓይ ተገቲርካ። ከምዚ ኢልካ ደው ኢልካስ፣ እታ ንብረት ዝሰርሐልካ ስለ ዘለካ ሰብኣይ ኮይንካ ከም ሰብኣይ ደው ክትብል። ብፍላይ ንዕኡ እናደገፍካ። መሬትካ፣ ክብርኻ፣ ሃገርካ፣ ኣታ ደቅኻ ከማን ወዲ 1 ዓመት ዝገደፍካዮ ወድኻ ስደት ኣርኪቡካ፣ ወዲ 17 ገለ ኮይኑ ዘይትፈልጦ ወድኻ ስደት ኣርኪቡካ። ከምዚ እኮ ኢኻ ዘለኻ ህዝቢ ኤርትራ። ገለ ገለ ኸዓ ዓለምቲ ኣብ ሳዋ ቀዳማይ፣ ካልኣይ፣ ሳልሳይ ዙርያ ከይድኩም ዓለምቲ ከዓኒ ደቅኹም ወሊድኩሞም፣ 98 ዝወለድኩሞም ደቅኹም ከዓኒ ገና ውትድርና ከይወዳእኹም ሳዋ ኣርኪቦምኹም። እዚ ኣየሕምመኩምን? ወላስ እቲ ንቡር ህይወትሲ ኣይትፈልጥዎን ኮይንኩም? ዘይንቡር ከም ንቡር ተቐቢልኩሞ። እቲ ዘይንቡር ዲኹም ከም ንቡር ተቐቢልኩሞ? ክላ ቁሩጽ፣ ቁሩጽ ኢኻ። ንስኻ ተስፋ ሃልይካ እውን ኣይፈልጥን። ኣነ ተስፋ ክህበካ ተኾይነ ተስፋ ክህልወካ ኣለዎ። ንስኻ ኩሉ ግዜ ሻዕብያ፣ ሻዕብያ፣ ሻዕብያ ዘዝተንከፈ ምስኡ ክመውት ተሊኻ ንዓኻ ተስፋ የብልካ። ምኽንያቱ ብሕጂ እውን ብዙሕ መንግስቲ ክመጽእ እዩ። ሓደ ሕማቕ መንግስቲ ክትከኣልካ እውን ይኽእል እዩ። ንዕኡ ፎእ ኢልካ ያዕ ኢልካ ከተበግስ ክተልዕል ዘይትኽእል ተኾንካ እስኻ ተስፋ የብልካን። ንስኻ ናይ ገዛእ ርእስኻ ናይ ህዝቢ መትከል፣ ናይ ህዝቢ ራእይ፣ ናይ ህዝቢ ዕላማ ክህልወካ ኣለዎ። ናይ መንግስቲ፣ ናይ ሓደ ካምፓኒ፣ ናይ ሓደ ጉሩፕ ራእይ ተልዩካ፣ ንሱማ ምስ ሞተ ኢኻ ትመውት። ራእይ ናይ ህዝቢ ክህልወካ ኣለዎ። ራእይ ናይ ሃገር፣ መትከል ናይ ህዝቢ፣ መትከል ናይ ሃገር፣ ዕላማ ናይ ህዝቢ። ዕላማ ናይ ውድብ ኣይኮነን ዘድልየካ። ኣታ ደንቆሮ። ውድብ ውድብ እዩ። ውድብ ይጠፍእ እዩ። ዋ፣ እንታይ ዓይነት እዱግ ኢኹም ንስኹም? ውድብ ይጠፍእ እዩ፣ ጋዴምድ። ውድብስ ይጠፍእ እዩ። ናይ ህዝቢ ዕላማ፣ ናይ ህዝቢ መትከል፣ በቃ ኩሉ ኣብ ህዝቢ ትኸልዎ። ኣብ ህዝቢ ተተኽለ ነገር ኣይፈርስን እዩ። ንምንታይ ሕጊ እንዳባ ገለ መለታት ዘይፈርስ? ንምንታይ እዚ ኣኮለ ግዛይ ኢሎም ብዙሕ ጥርናፈታት ጀሚሮም ኣውራጆም ታሪኾም ጥርናፈ፣ ምኽንያቱ እዚ ብህዝቢ ዝቆመ ነገራት እዩ፣ ኣይፈርስን እዩ መዋእሉ። ህዝባዊ ግንባር ግን ብሰብ ብሓደ ሽፍታ ዝቆመ ነገር ንክተቁሙ ስለ ትቃለሱ ዘለኹም እዩ ነገራት ናይ ደም ኮይኑ ተሪፉ። ህዝባዊ ግንባር ደው ክተብሉ ስለ ትቃለሱ ዘለኹም እዩ ህዝቢ ኤርትራ ናይ ደም ኮይኑ። ህዝባዊ ግንባር ደው ክተብል ክትቃለስ ማለት እዚ በቃ ብጣዕሚ ሕመቕ ናይ ነብስኻ እዩ። ምኽንያቱ እዚ ታሪኽ እዚ ንካምፓኒ፣ ንሓንቲ ካምፓኒ፣ ንሓንቲ ቀታሊት ማሽን፣ ጠሓኒት እኽሊ፣ ህዝባዊ ግንባር ጠሓኒ ሰብ እንዳመጥሓን ከኣ እኽሊ ጥሕን፣ ንሓንቲ እንዳመጥሓን ሰብ ትጥሕን እንዳመጥሓን ክተማዕብሉ ትቃለሱ ግን ሰብ ኣይተጽምሙና። ኣብ ህዝቢ ዝተተኽለ ዕላማ፣ ኣብ ህዝቢ ዝተተኽለ መትከል እዩ ዝነብር ንዘለኣለም። ምኽንያቱ ህዝባዊ ግንባር ህዝቢ ነይሩ ተዝኸውን ራእይዎ ኣብዚ ሕጂ ደረጃ ኣይምበጽሐን። ውይ፣ እታ ርእስኹምሲ እንታይ እሞ ዝብሉ እዞም ጥልያን ካስቶ ዲግልያኖ ዶ ገጾም ትከወል ጥልያንሲ እዝግዮ እንታይ እዮም ምሂሮምኹም ወጺኦም ጥልያን ገጾም ትከወል እንታይ እዮም ምሂሮምኹም ወጺኦም ዘይንስኹም ኣምሲሎምኹም ወጺኦም። ብሰንክኹም ጥልያን ጸሊኣያን፣ ብሰንክኹም ዘይፈልጣ ጥልያን ማኛ ማኝ ጸሊአዮም። ምኽንያቱ ሕብርኹም ቀንጢጦም ዘይናትኩም ሕብሪ ለኽዮም ካሊእ ህዝቢ፣ ሕጂ ኸኣ እሶም ምስ ወጹ ኸኣ ሻዓብያ ኸኣ ካሊእ ህዝቢ ሰሪሑ ብኤርትራ፣ ንቲ ህዝቢ ኤርትራስ ናብ ኣራዊት ቀይርዎ። ናብ ኣራዊት ቀይርዎ። ኣብ በረኻ ነይሮም፣ ካብ ገዛ ክወፁ ሰብ ኮይኖም ወፂኦም፣ ኣራዊት ኮይኖም ተመሊሶም፣ ዓዲ ሙሉእ ኣራዊት ቀይሮማ። በቃ፣ ሸፋቱ ተቐይሩ፣ ኩሉ ሰብ ተጨኻኺኑ ነንሕድሕዱ። ኩሉ ሰብ ተጨኻኺኑ ነንሕድሕዱ፣ በቃ። እታ ትዕቢትከ እናሞትካ፣ ኣንታ ወዲ ኣነ ተስሕቐኒ፣ እናኸረብክን ኢኽን ትዕቢት ዘላትክን። እናሞትክን። እናሞትክን እታ ትዕቢ ምሳኽን ኣላ። ነቲ ካሊእ ሰብ ከዓ ሽም ትሽልምዎ። ሰበይ ክነግረካ፣ ናይ ህዝቢ ተገዳስነት ተሊካ፣ ንስኻ ህዝብን ሃገርን ትብል ተሊካ፣ እቲ ናትካ ዕላማ፣ መትከልካ፣ ኩሉ ራኢኻ ኣብ ህዝቢ ትኸሎ። ኣብ ህዝቢ ትኸሎ። ኣብ ህዝቢ ዘይተተኽለ ነገር ኣይኮነን 50 ዓመት ክጸንሕ እዚ ታሪኽ ህዝባዊ ግንባር። እዚ መንግስቲ እዚ ምስ ወደቐ ታሪኽኩም መሳኪን ከንቶ ክበሃል እዩ። ግደፉ፣ ምስዚ መንግስቲ እዚ ጠጠው ኣይትበሉ፣ ደሓር ሕማቕ ታሪኽ ኣይተትርፉ። ዝሓለፈ ይኣኽለኩም። ደሓር፣ ኣቦና ኣብዚ ስምዓኒ። ሓደ ሓደ ደቂ ስዋት ኣቦይ ሃገር፣ ኣቦኦም ሃገር ዘምጽኣ ኮይኑ ዝስምዖም ኣሎ። ብሰንኪ እንዳ ሻዕብያ። ሕጂ ንዓኻ ክተረድኦም ተለኻ ጸላእትኻ ኾኑ። ወዮ ሃገር ዝጸንሐት ናይ ጥንቲ እያ። ሃገር ዘምጸ ሻዕብያ የለን። ሻዕብያ ሃገር ኣምጺኡ ይፈልጥን ሃገር ኣጥፊኡ እምበር። ሃገር፣ ክብሪ፣ መንነት፣ ሕጊ እንዳባ ኩሉ እቲ ክብርታት ኤርትራ ዘጥፈአ ሻዕብያ እዩ። ሃገር ኣምፂኡ ከዓ ትብሉ፣ ሃገር ኣጥፍዩ እምበር። እንታይ ኣለካ ስኻ ሃገር? ኣብ ታሪኽ ኤርትራ ሲ ከም እንዳ ሻዕብያ ጥፍኣት፣ ሞት፣ ስደት፣ ማእሰርቲ፣ ከምዚ ኣብ ታሪኽ፣ ኣነሲ ብዙሕ ታሪኽ እሞ ናይ ኤርትራ ተንብብ ክትፈልጥ፣ ከምዛ ናይ እንዳ ሻዕብያ ዝኸፍአት ታሪኽ ኣየንበብኩን። ክሳብ ሕጂ ዘንበብክወን ናይ ኤርትራ ታሪኽ። እታ ዝኸፍአት ሞት፣ ስደት፣ ማእሰርቲ ዘለዋ ናይ እንዳ ሻዕብያ። እቲ ዝበዝሐ ደጋፊ ዘለዎ ኤርትራዊ ኸዓ ሻዕብያ። ኤርትራዊ ደጋፊ ዘለዎ። ኣታ ተሓፍሩ እንድኹም እየ። ያ ክሕፈሩ። ኩላ ሬሳ ሞይትካ እኮ ኢኻ። ሞይትካ። ሞይትካ። ከዓ ሃዲምክን። ጦስጧሳት ሃደምቲ ኣዴኽን ኣቦኽን። ኩላ ገዲፍክን ሃዲምክን ኣቦኻ ኣቦሓጎኻ ክተድሕን ዘይትኽእል፣ ቤተ ክርስቲያንካ ጳጳስካ ክተድሕን ዘይትኽእል፣ ኣብዚኣ መጺኻ ፈኸራ ኣላ ናትካ። ንሕና እኮ ከምዚ፣ ንሕና ኤርትራውያን፣ ምስ ዓለም ሙሉእ ኢኻ ከዓ ትወዳደር። ካብቲ ኣፍሪቃስ እኮ ሕራይ ኣብኣ ምጸናሕናልካ ምስ ዓለም ሙሉእ ኢኻ ክትባላዕ ትደሊ። ዓቕሚ ተዝህልወካ ህዝባዊ ግንባር እኮ፣ ኣታ ህዝባዊ ግንባር ፈጣሪ ዓቕሚ ዘይሃቦ ምስ ዓለም ሙሉእ እዩ ዝባላዕ። ምስ ዓለም። ምስ ዓለም ሙሉእ ህዝባዊ ግንባር ዝባላዕ። ምስ ጎረባብቲ ኩሉ ባሊዕዎ ነቲ ህዝቢ ኤርትራ። ህዝቢ ኤርትራ ኸ ሻዕብያ መምስ ዝተባእሶ ጸላኢ ይመስሎ። ጸላኢኻ ተትኸውን እቲ ንሻዕብያ ዘዋግአካ ጎረባብትኻ ኩለን ምስ ኢትዮጵያ ተዋጊእኻ ኢኻ። ምስ ጅቡቲ ተዋጊእኻ ኢኻ። ምስ የመን፣ ምስ ሱዳን ከዓ ሓምሻይ ዙርያ ክኽስተሩ ከለዉ ከዓ ምስ ሱዳን ከዓ ቅድሚ ወያነ ተዋጊእኻ ኢኻ። ትዝክሮ ረሲዕኻዮ ዲኻ? ግን ሱዳን ስል ትኸይድ ኣለኻ ትዕቆብ፣ ኢትዮጵያ ትኸይድ ኣለኻ ትነብር። ሶ በዚ ክትመሃር ኣለካ። ጸላእትኻ እቲ ህዝቢ ኢትዮጵያ ምስ ኢትዮጵያ ሱዳን ጸላእኻ ኣብ ውሽጥኻ እዩ ዘሎ። ኣብ ውሽጥኻ ነዚ ከየጥፋእኻ ነዚ ጸላኢኻ ምዃኑ ከይኣመንካ ንስኻ እቲ ንቡር ህይወት ክትነብር ኣይክትጅምርን ኢኻ ፈጺምካ። በቃ ተወዲኣ። ምኽንያቱ ንሱ ዘዝፈጠረልካ ጸላይ ጸላይ ትብሎ ተሊኻ ከይድካ ካብ ትሕቲ ትዕቆብ ተሃሊኻ ንስኻ ናይ ርእሲ ጸገም ኣለካ። ዓቢ ናይ ርእሲ ጸገም ኣለካ ንስኻ። ብጣዕሚ መድሓኒት ማይ ጸሎት፣ ተፈላለየ ዓይነት ጸሎት ዘድልዮ ናይ ሕማም ዓቢ ርእሲ ኣለካ። ነዚ ፈውሶ። ነዚ ምፈወስካ ሽዑ ጸላኢኻ ክተላሊ ኢኻ። እምበር ንስኻ እንጀራኦም በሊዕኻ ደቂስካ ትሓድረሎም ገዛ ጸላእትኻ እናገበርካ እቲ ዝቐትለካ ፈታውኻ ዝመስለካ ተኾይኑ እዚ ዓቢ፣ ኣብዚ ዓቢ መግሊ ቀሚጥካ ኣለኻ። መግሊ፣ ክንዲ ገለ መግሊ ኣብዚ ኮፍ ኢሉ ኣሎ። ኣንታ ዓዮ እቲ መግልኻ። ምኽንያቱ ሕማም እዩ ንዓኻ። ሕማም። ክንዲ ገለ ተደጎለ መግሊ ኣሎ ኣብዚ፣ ኣንፍሶ፣ ሰርጅሪ ዲኻ ክትገብር? I don't give a shit። ጸላኢኻ ክተላሊ፣ ዓይንኻ ክኽፈት፣ ሕልናኻ ክሰርሕ ተደሊኻ፣ ኪድ ተመርመር ሕክምና። ገለ ሳይኮሎጂ የድልየካ ኣሎ ንዓኻ። ተመርመር። በቃ ወላ ኣብ ሓንቲ ሕክምና ደሓን ኢኻ ተኢሎምኻ፣ ክሳብ ሸውዓተ ሕክምና ፈትን። ርእስኻ ገለ ኮይንካ ኣለኻ። በቃ በዚኣ ትረዳእኩም። ወይለከ ጉድ ረኺባ፣ ዋዕ፣ ከማኹም ተራ ኣይፈልጥን።